مدحني هاجر مدحني ريمو مدحني بزين الثرب وصلي بدمو قلب سدحني مدحني هاجر مدحني ريمو مدحني بزين الثرب وصلي بدمو قلب سدحني سلام زغوركم تخطتلتي ألنا مالتي ميديا زي شانل زي من تاريخ بهلن بوليتيكا هونتاتن إرتران إرتراويانن هاقرنا إرتران كبابيان زدهسس ناي يوتيوب شانل لومي عبد الرو عسرا سنة كوينا نزي شانل زي نزي ملخت زي خنا محلال في كلنا تغندو قداي بزعبا زخري عسرا سنن كومو خا سلنا سنتن حارنتن ايرتران هزباني لوم زحالفو ابقزي برتا وقالسي لعلي سسان حموشتن الشح دك ايرتران زكرلون بدحر ناس انت ابتي بسبب نايدوبي لزو اللعو اساس استخف لي مسواتي من اسيات ايرتراويان بحوار زكرلو زلنا جزيئي سلازة خمت خلق زيان بلو زلا ألم أو زخرن سواتنا خمت كلنا ملك تقلو إزي زخر زخاء حادة جزيئة رأي تذكيرو زحلف ديكوني أو حادة ولدو درسع ويز دمساس زخر زيكوني نزلا ألم ولدو تاتنا إرترا تذكيرو متخبيرو كنبر بزلنا أتحساس بان مبسعان مسرت بزلو معلتك نحنا እዚ ቻነል እዚ ኣለና ማልቲሚድያ ዘለዓለማዊ ዝኽሪ ንስዋዕትና ኢልና ንስዋዕትና ንኽብረሉን ሽምዓ ጥዋፍ ኣብ ጠረጴዛ ጥራይ ዘይኮነ ኣብ ልብና ንውላዓሉን ንስዋዕትና ከዓ ልዕሊ ኩሉ ንኽብሮም ምዃናን ንገልፀሉ ኣጋጣሚ እዩ በዚ ኣጋጣሚ እዚ መስዋዕቲ እንታይ ማለት እዩ ስለዚ ሃገር እዚኣ ክንደይ ዝኣክል መስዋዕቲ ተኸፊሉ ክሳብ ክንደይ ዝኣክል ምረት ህዝቢ ኤርትራ ተጓዒዙ ስለምንታይ ክንዲ ዝኣክል ምረት ንክኸይድ መሪፁ ኣብ ጉዕዞ ናይ 30 ዓመት ካብ 1961 ካብታ ናይ መጀመርታ ኣብ ጎባ ኣዳል ቶግ ዝበለት ጥይት ዝተሰውአ ወዲ ፋይድ ክሳብታ ናይ መወዳእታ ጉንቦት 24/1991 ዓመተ ምህረት ዓርቢ መዓልቲ ሰውራ ኤርትራ ናብ ኣስመራ ኣትዩ ናፅነት ዝኣወጀላን ባንዴራ ዝተኸለላን መዓልቲ ክንደይ ስዋኣት ሓሊፎም ምናልባት ብዛዕባ እዚ ዝኽሪ እዚ ካብ ግዜ 1991 ክሳብ ሎሚ ኣብ ዝተፈላለየ ከተማታት ኣብ ዝተፈላለየ ሃገራት ህዝቢ ኤርትራ ዓብ ንእሽተይን ደቂ ተባዕትዮን ደቂ ኣንስትዮን ደቂ ኩሉ ኣውራጃታትን ኩሉ ሃይማኖታትን ንስዋኣቱ ዘለዎ ኣኽብሮት ብዝለዓለ ክገልፅ ፀኒሕ እዩ እዚ ሓደ ካብቲ መለለይ ባህርያት ናይ ህዝቢ ኤርትራ ምዃኑ ብንፁር ቃላት ተገሊፁ ኣሎ ብተግባር እውን ኣብ ንስ ወከፍ ኩርናዓት ናይ ዓለም ሽምዓ ወሊዑ ዝኽርታቱ ክዝክር ከሎ ክሳብ ክንደይ ኣብ ስዋኣት ዘለዎ ህዝቢ ኤርትራ ኣኽብሮት ብቐሊል ዝግመት ኣይኮነን መስዋእቲ ቀሊል ኣይኮነን ሂወትካ እናርኢኻ ኣብ ሓዊ ኣእቲኻ ስለ ፍትሒ ስለ ናፅነት ኢልካ ክትብጆ ከለኻ ቀሊል ኣይኮነን ንሰጋዳላይ ኣብ ጅብሃ ይኹን ኣብ ሻዕብያ ዝሰሓሎ ወይ ገዲድ ዘእተዎ ወይ ብድሕሪት ኮይኑ ክትቀተል ኢኻ ወይ ከዓ ከይትተዋጋእ ወይ ከዓ ከይትሞት ወይ ተሰዋእ ዝበሎ ሓይሊ የለን ንፈልጥ ኢና ኣብቲ ናይ 30 ዓመት ብረታዊ ቃልሲ ነካይደሉ ዝነበርና ግዜ ስርዓት ኢትዮጵያ ንወተሃደራቱ ከመይ ገይሩ ይእምን ነይሩ ወተሃደራቱ ኣብቲ ኩናት ካኣቱ ናብኡ ክረግፉን እንታይ ዓይነት ፀቕጥታት ይገብር ነይሩ ብድሕሪት ኮንካ ናይ ምትኳስ
ንዝተመልሰየ ናይ ምቕንፃል ብዓይንና ንሪኦ ዝነበርና ጉዳይ ስለ ዝኾነ እቲ ሰራዊት መግዛእቲ ተገዲዱ ክመውት ከሎ እቲ ናይ ሓርነት ሰራዊት ወይ ናይ ፍትሒ ሰራዊት ወይ ናፅነት ሰራዊት ዝበሃል ከዓ ባዕሉ ብገዛእ ድሌቱ እቲ ዝለዓለ ክቡር ሂወቱ ይኸፍል ከም ዝነበረ ታሪክ ዝምስክሮ ሓቂ እዩ። ስለዚ እዚ ናይ 28 ዓመታት ምዝካር ናይ ጀጋኑ ስዋኣት ኤርትራውያን ቅድምን ድሓርን ዝተሰውኡ ንኽብረሉ ዘለና ዕለት ሎሚ ኣብቲ ስርዓት ህግደፍ ኣብ ናይ መጨረሻ ደረጃ በፂሑ ብሓደ እግሩ ጠጠው ኢሉሎ ኣብ ዘሎ ግዜ መራኽሱ ተሰይሩ ብዘይምርኩስ ኣብ ዘለወሉ ግዜ ኣስናኑ ወዲኡ ወሃሚሙ ኣብ ዘለወሉ ግዜ ኣብ ውሽጢ ኤርትራን ኣብ ደገን ድጋፍን ተቐባልነትን ስኢኑ ጠልጠል ኢሉ ኣብ ዘለወሉ ግዜ ብዘይካ ፀድፍን ሞትን መቓብርን ካልእ ዓወትን ጎልጎልን ህንፃን ኣብ ዘይረኣሉ ዘሎ ግዜ ኢና ነብዕሉ ዘለና። ስለዚ ህዝቢ ኤርትራ ተሪፉ እኳ ዘሎ ሓደ ስጉምቲ ብዝሓየለን ዝቐልጠፈ ግዜን ክትበፅሖ ኩልኻ ንስዋኣትካ ዘለካ ዝኽሪ ኣብ ግምት ኣእቲኻ ዘለኣለማዊ ስዋኣትና ዝዝከረሉ ግዜ ብግብሪ ኣብዚ ሓፂር ግዜ ክንትግብር ኣለና ኢልካ ትብገሰሉ ግዜ ኣኺል እዩ። እዚ ነዊሕ ዓመታት ዝተካየደ ናይ ሽምዓ ሰልፊ ምናልባት ኣከባብራ ናይቲ በዓል ኣብ ውሽጢ እቲ ኤርትራን ኣብ ደገን ብህዝብን በቲ ስርዓትን ዝተፈላለየ እዩ። እዚ ስርዓት እዚ ን28 ዓመታት ብሬድዮን ብቴሌቭዥንን ስለ ስዋኣት ዘሚሩን ኣቃሊሑን ገጢሙን ዘሚሩን መግለፅታት ሂቡን እቲ ህዝቢ ግን ናይ ዕምቆት ሓዘኑ ካብ ውሽጢ ልቡ ዝመጨዎ ስለ ዝኾነ እዚ ኣብ በዓላ እዚ ፍሉይነት ዝነበሮን ዘለዎን ኣብ በዓላ እዩ። ኢሳያስ ንስዋኣት ክዝክር ንስዋኣት ከኽብር ነቶም ናይ ቀደም ዝሓለፉ ዝተፈላለዩ ንዕኡ ኣብ ስልጣን ንክመፅእ ዋጋ ዝኸፈሉ ተጋደልትን ህዝብን ክዝክርን ክኽብርን ናይ ሕልና ሰብ ኣይኮነን። ወላ ብኣፉ እንተተዛረበ ወላ በቲ ሚድያታት ናይ ህግደፍ እንተተዘርበ ምእንቲ ስዋኣት እዚ ስርዓት እዚ ንስዋኣት ዘኽብር ንውጋኣት ዘኽብር ኣይኮነን። ስዋኣት ስተቐቢሮም እዮም። ስዋኣት ስሓመድ ለቢሶም እዮም። ስዋኣት ስገዲፍናዮም ኣቲና ኢና። ኣብ ዝተፈላለየ በረኻን ጫካን ኣብ ዝተፈላለየ ጎዳጉዲ ቀቢርናዮም መፂና ኢና። ዘይተቐብሩ ስዋዓት ብዝተፈላለየ ግዜ ቀለብ ኣሞራታት ዝኾኑ ደሞም ናብ ቋቑራ ስግኦም ከዓ ና ኣሞራ ዝኸደ ስዋዓት እውን ኣለውና እዮም። ንሕና እቲ ስዋዓት ይከበሩ ዘለኣለማዊ ዝኽርን ስዋዓት ክልል ከለና ካብ ውሽጢ ልብና ዝመንጨወ ኣብ ልብና ዝተወልዐ ሽምዓ እናወላዕና ኢና ንስዋዓትና ንዝክር ዘለና። ስለዚ ኣብዚ ድርኩኺት ናይ ዓወት ኣብዚ ናይ መወዳእታ ግዜ ስርዓት ግደፍ ዝወጥቀሉ ዘሎ ደረጃ በፂሕናሉ ዘለና ግዜ ድሕሪ ቅሩብ ግዜ ህዝቢ ኤርትራ ብምሉኡ ኣብ ደገን ኣብ ውሽጥን ምስቲ ዝተኽሎ ህዝባዊ መንግስቲ ብሓባር ብሓደ ዓይነት ስምዒት ስዋኣቱ ዘኽብረሉ ግዜ ርሑቕ ኣይኮነን። ስለዚ እቲ መስዋእቲ ክትገልፆ ኣዝዩ ከቢድ ንዕኡ ዝዳረግ ቃላት የለን። ምክንያቱ እቲ ዝተሰውአ ሓደ ወይ ሓንቲ ኣይኮነን ክግለፅ ከሎ 65,000 ስለ ናፅነት ተሰዊኦም ክበሃል ከሎ እምበኣር ክሳብ ክንደይ ረዚን ክሳብ ክንደይ ከቢድ ምዃኑ እዚ ከዓ ምርጫ እዩ። መስዋእቲ ብምግዳድ ወይ ብምቕሳብ ዘይኮነ መስዋእቲ ብምርጫ እዩ። ህዝቢ ኤርትራ ምርጩ ስለ ዝኾነ ዋጋ ክኸፍል ናብ ሜዳ ተሰሊፉ ተዋጊኡ ዋጋ ከፊሉ ከዓ እቲ ዝተላእኮ ተልእኮ ብ1991 ጋህዲ ገይርዎት ናፅነት ሃገር ካብ መግዛእቲ ናፃ ኮይና ልኡላዊት ሃገር ተባሂላ ተፀውያ። ስለዚ መስዋእቲ ንህዝቢ ኤርትራ ኣስገዳ ዘይኮነ ምርጫ እዩ። ምናልባት ኣብ 1961 ዓመተ ምህረት ብረታዊ ቃልሲ ህዝቢ ኤርትራ ክጅመር ከሎ ምናልባት ኣብቲ ግዜቲ ንበሎ ሓደ ነቢ ካብ ሰማይ ወሪዱ ንህዝቢ ኤርትራ ናፅነት ክትረኽቡ እተኮንኩም 65,000 ሰባት ክትከፍሉ ኢኹም ኢሉ ነጊርዎቶ ዝኸውን ህዝቢ ኤርትራ ህዝቢ ኤርትራ እንታይ እምበለ ብዘይ ዝኾነ ይኹን ጣዕሳ 65,000 መንእስያት ክንከፍል ኢና ናፅነትና ክንረክብ ኢና እምበለ መስዋእቲ ኣይንኸፍልና ዝብል ህዝቢ ኤርትራ ኣይመሃለዎን። ነቲ ነቢ እወ ተዳሊና እወ ፈሪምና ንኣትዎ ዘለና ስለ ዝኾነ መስዋእቲ እምበኣር ድልየት ናይ ህዝቢ ኤርትራ እዩ።
ኣብዚ መስዋእቲ ኢልና ንጠቕሰሉ ዘለና እምበር ክሳብ ክንደይ ከቢድ፣ ክሳብ ክንደይ መሪር፣ ክሳብ ክንደይ ዝሕዝን ናይ ሓደ ሰብ ናይ ክልተ ሰብ ናይ ሰለስተ ሰብ ዘይኮነ ስድራ ቤታት ዝወሰደ መስዋእት እዩ። ስድራ ቤታት ዝፀኒተን እየን ካብ ክልቲኡ ሃይማኖታት ካብ ኩሉ ኣውራጃታት ብዘይ ኣፈላለይ ከምቲ ኣብ ዝተፈላለየ እዋን ዝበሃል ሃይማኖትና ዩ ዝያዳ ከፊ ኢሉ ኣውራጃና ዩ ዝያዳ መስዋእቲ ከፊ ኢሉ ዝበሃል እዚ ከምኡ ዓይነት ፀብፃብ የለን። ብሓፈሻ እቲ ህዝቢ ኤርትራ ምርጭኡ ስለ ዝኾነ ኩሉ ኣውራጃ ኩሉ ብሄራት ክልቲኡ ሃይማኖታት ረዚን ዋጋ ከፊ ኢሉ እዩ ዝበሃል እምበር ንሕና ኢና ዝያዳ ከፊልና ዓድና እያ ዝያዳ ከፊላ ኣውራጃና እያ ዝያዳ ከፊላ ዝበሃል እዚ ኣዝዩ ሓደገኛ እዩ። ምስ ባህሊ ናይ ህዝቢ ኤርትራ ዘይከይድ ምስ ስምዒታትን ናይ ህዝቢ ኤርትራ ኣመለካኽታን ጅግነትን ኣርሒካ ናይ ምስተውዓልን ዘይከይድ ኣብ ሶንኮፍ ኣተሓሳስባ ዝተሰረተ ኣዘራርባ እዩ። ብወግዒ ዝተገልፀ ብዳታ ዝተዋህበ ፀብፃብ ዓዲ ክስቶ ክንዲዚ መስዋእቲ ከፊላ ኣውራጃ ከላ ክንዲዚ መስዋእቲ ከፊላ ቁፅሪ ሓደ ኣውራጃ ክስቶ ካ ቁፅሪ ክልተ ኣውራጃ ክስቶ ካ ቁፅሪ ሰለስተ ተባሂሉ ዝወፀ ዳታ የለን። ዳታ ፍሉጥ እዩ። ፅሓን ጎ ክንረክቦ ኢና ነፍሲ ወከፍ ዓዲ ክንደይ ከፊላ ኣላ ካብ ክልጢ ሃይማኖታት ክንደይ ኣስላም ክንደይ ክርስትያን ኣብ ውሽጢ 30 ዓመት ተኸፊሉ ኣሎ ኣብ ፀብፀብ ተታሒዙ ኣሎ ብዛዕባ ተዛርብ የብልና። እቲ ስለ ናፅነት ኢሉ ዝተሰውአ ኣስላማይ ስለ ሃገሩን ስለ ህዝቡን፣ እቲ ክርስትያን ከዓ ስለ ሃገሩን ስለ ህዝቡን ማዕር ዋጋ ከፊሎም ካልኦት ኣውረጃታት እውን ስለ ህዝብን ስለ ሃገርን ማዕረ መስዋእ ተኸፊሎም። ንሕና እቲ ዝያዳ ንዓና ከም ባህሊ ክኩርዓናን ክሕብነናን ዝግብኦ ህዝቢ ኤርትራ ነታ ዝብህጋ ናፅነት ነታ ብገዛእቲ ዝተደቕሰት ዝተዓብጠት ነቲ ብገዛእቲ ዝተጨፍጨፈ መሰሉን ዝተረግፀ መሰሉን ህዝቢ ኤርትራ ዋጋ ከፊሉ በረኻ ወፂኡ ክመልሶ ምዃኑ ስለ ዝኣመነ ሰፍ ዘይብል መስዋእቲ ክኸፍል ተገዲዩ። እዚ ዝገደዶ ከዓ ባህጊ ናይ ናፅነት ባህጊ ናይ ሓርነት ተቃፃሊ ዝኾነ ርሱን ሃገራዊ ስምዒታት ኣብ ውሽጢ ሓንጎሉን ኣብ ውሽጢ ርሱን ስለ ዝነበረ እዩ። ስለዚ ህዝቢ ኤርትራ በዚ 20 ሰነ ሽምዓ ወሊዑ ስለ ስዋኣቱ ዝገብሮ ዘሎ ዝኽሪ እቲ ዝኽሪ ንስለ ዝኽሪ ዘይኮነ ካብ ውሽጢ ልቡ ዝመንጨወ ዓሚቕ ሓዘን ዝሓዘ ምዃኑ በዚ ኣጋጣሚ እዚ ክንገልፆ ንደሊ። ምናልባት ብዛዕባ ስዋኣት ብዙሕ ተዘሚሩ፣ ብዛዕባ ስዋኣት ኣብ ዝተፈላለየ እዋን ተዘሪቡ፣ ብዛዕባ ስዋኣት ኣብ ዝተፈላለየ እዋን ተገጢሙ፣ ግን ንሱ ዓስብ ናይ ስዋኣት ኣይኮነን። ስዋኣትና ማዕረት ንሞት ብትብዓ ዝተቐበልዎ ንሕና ከዓ ንሕልፈቶም ብኒሕ ክንድብሶ ይግባእ። ንመርዓኻ ብትብዓት ትቕበሎ፣ ንፀበሊኻ ብትብዓት ትቕበሎ፣ ንደበላ ንጓይላኻ ብትብዓት ትቕበሎ፣ ንሞት ንመስዋእቲ ግን ብትብዓት ኣይትቕበሎን ኢኻ። ስዋእትና ግን ንሞት ብትብዓት ተቐቢሎም። ስለዚ ንሕና ከዓ ንሕልፈቶም ብኒሕ ክንድብሶ ይግባአና እዩ። ስለዚ ስዋእትና ካብ 1961 ዓመተ ምህረት ካብ ቦኽሪ ስውእ ወዲ ፋይድ ክሳብ ናይ መወዳእታ ከምቲ ተገሊፁ ዝፀንሐ ወይ ተገሊፁ ነንብዎ ካብቲ ዝተዋህበ 65,000 እዚ ቀሊል ቁፅሪ ኣይኮነን። ምናልባት እዞም 65,000 ብሂወት ነይሮም እንተዝኾኑ ወሊዶም እንተዝኾኑ ደቆምን ደቂ ደቆምን ደቂ ደቆምን ተደሚሮም እንተዝኾኑ ሎሚ ህዝቢ ኤርትራ ክንደይ ቁፅሪ ምሃለዎ? ስለዚ ብዘካቶም ኣብ ኩናት ፊት ንፊት ምፀላእ ገጢሞም ዝተሰውኡ፣ ኣብ ትሕቲ ቤት ማእሰርቲ ናይ ደርጊ ተጨፍጭፎም ዝሞቱ፣ ኣብ ስደት ኣብ ዝተፈላለየ እዋን ስለ ሃገሮም ቃሉ ዝፀኒሖም ኣብ ኢትዮጵያ ድዩ ኣብ ካልእ ተኣሲሮም ዝጠፍኡ፣ ኣብ ዝተፈላለየ እዋን ስለዚ ሃገር ስለዚ ህዝቢ ኢሎም ሂወቶም ዝኸፈሉ ስዋኣት ንሕር ፀብፂብና እዮም። ቀሊል ቁፅሪ ይኮነን። ኣነ ክወልድ ኣነ ክዝምድ ኣነ ስድራ ቤት ክምስርት ከይበሉ ቀሊል ኣይኮነን። ነፍሲ ወከፍ ሰብ ብደረጃ ናይ ውልቀ ሰብ ክንሪኦ ከለና ነፍሲ ወከፍ ሰብ ኣነ እንተዝኸውን ኢልና እንድሕር ሓሲብና ስለ ናፅነት፣ ስለ ፍትሒ፣ ስለ ሓርነት ዋጋ ክኸፍል ከይወለድኩ ከይዘመትኩ ስድራ ቤተይ ንዓይ ወሊዶም ከይተካእኩ ብዘየገድስ ስለ ሃገር ንድሕሪት ከይጠመቱ ግንባሮም ንጥይት ዝኸፈሉ እዮም። ስዋእትና ሰጋ ኢሎም እውን ኣይፈልጡን። ብዓወት
ናይ ህዝቢ ኤርትራ ተጠራጢሮምን ኣይፈልጡን ኣዋጣ ቃፈር እስክወጥቅ ኢሎምን ሓሲቦም ኣይፈልጡን። ተዋጊኦም ግንባሮም ሂቦም ሂወቶም ሂቦም ህዝቢ ኤርትራ ክሓልፈሉ ምዃኑ ኣብታ ናይ መወዳእታ ቃል ዓወት ናይ ሓፋሽ ክብሉ ከለዉ ብርግፅ ህዝቢ ኤርትራ ሓደ መዓልቲ ክዕወት ምሃሮም እናኣምኑ እዮም ተሰውዮም። ዓወት ከይኣመነ ዝተሰውዐ ተጋደላይ ወይ ህዝቢ ኤርትራ የለን። ዓወት ክትመፅእ ምዃና እናኣመኑ ክሳዕታ ናይ መወዳእታ ትንፋሶም ትሓልፍ ብከምዚኦም ስዋእትና ሓሊፎም። ከምዚ ስለ ዝኾነ ከዓ ንሕና ብረዚን ዝኽሪ ንስዋእትና ንዝክሮም፣ ብረዚን ዝኽሪ ከዓ ንስዋእትና ከዓ ንኽብሮም። ካበይ ናበይ ኣብዛ ሕጂ ኤርትራ ካብ ሰሜን ንደቡብ ካብ ምብራቕ ንምዕራብ ኣብ ኩሉ ነፍሲ ወከፍ ታባን ስንጭሮን ሰብ ዘይተቐብረሉ ቦታ የለን። ኣብ ነፍሲ ወከፍ ትርቢዒት ኪሎ ሜትር ዘይኮነ ኣብ ነፍሲ ወከፍ ትርቢዒት ሜትሮ ዓፅሚ ተጋዳላይ ኣሎ፣ ዓፅሚ ኤርትራ ኣሎ። ኣብ ነፍሲ ወከፍ ትርቢዒት ሜትር ደም ፈሲሲ እዩ። ምናልባት ኣፀቢቕና እንድሕር ረጊፅናዮ ድምፂ ክንሰምዕ ኢና። ኣፀቢቕና እንድሕር ኳ ኩሒናያቲ መሬት ሓደ ሜትሮ ብሓደ ሜትሮ ኣሎ ዕፅምቲ ኣሎ ደማዊ ዝፈሰሰ ክቡር ዝኾነ ሂወት ኣብኡሎ ተቐቢሩ። ስለዚ ንሕና ኤርትራውያን ክንዲዚ ዝኣክል ዋጋ ከፊልና ዝረኸብናዮ ናፅነት እዩ ተጨዊና፣ ክንዲዚ ዝኣክል መስዋእቲ ከፊልና ዝረኸብናዮ ሓርነት ተጨውዩ፣ ባህግና ተጨውዩ። ሓደ ሞት ዘይኮነ ዓሰርተ ሞት ሜትና ኣለና ንሕና ኤርትራውያን። እዚ ኣዝዩ ሕንቅል ሕንቅልታ እዩ። ክኸውን ዘይነበሮ ወይ ግንጢ ወይ ግርምቢጢ ኢልና ንሓስቦ ዘለና ጉዳይ እዩ። ስለዚ ብዛዕባ ስዋዓት ዘለና ኣኽብሮት ኣብ ቦትኡ ኮይኑ፣ ምክንያቱ ስዋዓትና ልግዐ ንእስነት ናይ ዕቤት ፀጋን ህድኣትን ዓለማዊ ጣዕምን ተድላን መርዓን ሕፀን ውላድን ኣሕሊፎም ናይ ትስፉ ሂወት ኮይኖም ዝሓለፉ ሕፅያት እዮም። እዞም ናይ ትስፉ ሂወት ሕፅያት ኮይኖም ዝሓለፉ እምበኣር መርዓናቶም ጋማናቶም ንሕና ሕድርናቶም ተሰኪምና ነዚ ስርዓት ዝኣሊና ከምቲ ዝበሃግዎ ስርዓት ክንተክል ሕድር ተሰኪምና ኢና ንከይድ ዘለና። ረዚን ኣይኮነን። ሓደ ሰብ መይቱ ክበሃል ከሎ እውን ቀሊል ኣይኮነን። ክሳብ ክንደይ ሓዘን ኣብቲ ስድራ ቤት፣ ክሳብ ክንደይ ሓዘን ኣብ ሃገር፣ ሓደ ሰብ ንሃገር ክጎድላ ከሎ ክሳብ ክንደይ ከቢድ ምዃኑ ነፍሲ ወከፍ ሰብ ዝፈልጦ እዩ። 65,000 መንእስያት ከይወለዱ ከይተመርዓዉ ልግአ ንእስነቶም ኩሉ ፅቡቕ ፀጋ ናይ ዓለም መኒኖም ባሕታውያን ኮይኖም ስለ ሃገር ባሕታውያን ኮይኖም ስለ ሃገር ሱባኤ ኣትዮም ሂወቶም ዝመንኑ ክትሓስቦ ከለካ ሎሚ ድሕሪ 28 ዓመት ተመሊስና ክንሓስቦ ከለና ክሳብ ክንደይ መሪር ዝኾነ ናይ ምርፃም ግዜ ተኻይዱ፣ ናይ ፈተነ ግዜ ተኻይዱ፣ ክትኣምኖ ዘሸግር ሎሚ እናተረስዐ ይኸይድ ኣሎ ታሪክ ትካብ ኩሉ ዘውግሄካ ትኩሉ ዝሓለፈ ጅግነትን ኣገባብ ቃልስን መስዋእትን ከመይ ዓይነት መስዋእቲ ተኸፊሉ ከመይ ዓይነት ጉዕዞ ህዝቢ ኤርትራ ተጓዒዙ ሰውራ ኤርትራ ከመይ ዝኣመሰለ ጉዕዞ ይሓሊፉ ምስ ብዙሕ ጉድለታትን ምስ ገያፅ ባህርያቱን እዚ መስዋእቲ ብዝኾነ ይኹን መለክዒ ክትግምቶን ክትመዝኖን ኣይከኣልን እዩ። መስዋእቲ ድሕሪ ሓሲብካዮ ሓደ ሰብ ስለ ሕብረተሰቡ ምናልባት ሓደ ሰብ ስለ ኣቦኡ ስለ ኣዲኡ ስለ ሓዉ ስለ ሓብቱ ክስዋእ ይኽእል እዩ፣ ዋጋ ክኸፍል ይኽእል እዩ። ኣነ ስለ ስድራ ቤተይ ኣብዚ እዋን እዚ ዋጋ ክኸፍል ይኽእል እዩ። ስድራ ቤተይ ንኸድሕን ኣነ መስዋእቲ ክመርፅ ይኽእል እየ። እዞም 65,000 እዞም ብድሕሪኡካ ድሕር ባድመ ዝተሰውኡ መንእስያት ኤርትራውያን ስለ ስድራ ቤቶም ስለ ሓዎም ስለ ሓብቶም ኣይኮኑ ስለ ምሉእ ህዝቢ ኤርትራ ተቓሊሶም ብሓድነት ማሚቖም ኣብ ናይ ሓድነት ነፀላ ብሓንሳብ ደቂሶም ዝተጓዓዙ ናይ ፅባሕ ንጉሆ እዚኣቶም ሓዋርያት እዮም። እዚኦም ነቢያት እዮም። እዚኦም ቅዱስ ሞቱ ኣዚ ኣዝዩ ክቡር መስዋእቲ ዝኸፈሉ ዜጋታት እዮም። ክትሓስቦ ሎሚ ክትንትኖ ድሕሪ 30 ዓመት ኣዝዩ ኣሸጋሪ እዩ። እዚ ኩሉ ኩናት ክሳብ ክንደይ ምረት ነይሩ ናይቲ ኩናት ክትደፍእ ከለካ ፀላኢ ክሃድም ከሎ ጥራይ ዘይኮነስ ፀላኢ ክሃድመካ ከሎ
ደፋዕካ ፈሪሱ ደድሕሪኻ ፋሕበትን ከተወካ ከሎ ብጥያይትን ብቦምባን ብነፈርትን ብመዳፍዕን ገይሩ ክርፍትተካ ከሎ ብኤማት ክርፍትተካ ከሎ 122130 መዳፍዕ ኣብ ርእስኻ ክዓልብ ከሎ ዝው ክልተኣፉ ተተኩሱ ክሳትካ ንበይኑ እግርኻ ንበይኑ ክፈናጭል ከሎ ገሊኡ እኳ ነይሩ ንቡር ዘይኮነ ሞት ንቡር ዘይኮነ ኣብ ማውታ ጥይት ሃሪሙካ ትመውት መድፍዕ ጨፍሊቑካ ግን ርእሲ ኣብየሎ እዝኒ ቤሎ እግሪ ቤሎ ኣፃብዕቲ ኣብየሎ ዘይርከብ ዕፅምቲ ኣሪኻ እውን ክትቀብረሉ ዘይትኽእል መስዋእቲ መሰክሕ ኣይኮኑ ድ መድፍዕ ናይ 130 ኣብ ርእስኻ ዓሊቡስ ዝውናይ 23 ክልተ ኣፉ ድሕሪ ሃሪሙ ሰብ እውን መዓንጣ ድሕሪ ተሃሪሙ ርእሲ ንበይኑ እግሪ ንበይኒ እዩ ከምዚ ዓይነት መስዋእት እዩ ኸፊ ኢሉ ኣዝዩ ግንፂ ዝኾነ ኣብ ማውታ ምርጫ ናይ ማውታ እውን ኣይነበረ ብብዙሕ መንገዲ እዩ እሞኻ ብፅንዓት እሞኻ ብምረት እሞኻ ብድሆ ብምባል ኣይንምብርክኽን ብምባል ስኒ ምንካ ስኒሐ ሓቦ ተቐኒቱ ንስኻ ፅንሓ ንኽስዋእ ንስኺ ፅንሕ እሞ ኣንኽስዋእ እዚ እኳ ስለ ቓላት ጥራይ ኣይኮነን ብተግባር ዝተሰርሓሉ ጉዳይ እዩ ከቢድ መስዋእቲ ከዓ ተሓሊፉ ክዝክሮ ንድሕሪ ተመሊስካ ከለኻ ካብ ግዜ ሰብዓታት ዝነበረ እዚ ርሱን ኩናት ዝካየደሉ ዝነበረ ናቕፋ ኣብ መሓዝ ኣብ ናሮ ዝነበረ ኩናት ብድሕሪኡ ዝነበረ ሰዓቦ ምስ በዓል ኣፍዓበትን ከረንን ካብ ግዜ ናብ ግዜ ክሳብ ደቂ ምሓርን ዓዲ ቀይሕን ዝነበረ ዝኩሉ ኩናት ምብራቃዊ ክሳብ ሴዲሽ ዝነበረ ዓዲ ያቆብ ምባድሮ ዝነበረ ኩናት ብባርካ ዝነበረ ብተሰነይ ብኣቁርደ ዝነበረ ብዝተፈላለየ መንገዲ ብመንደፈራ ዝነበረ ኩናትን መስዋእትን ናይ ክልቲ ውድባት ክርኢ ከሎ ክትዛረበሉ ቀሊል እዩ ቀሊል እዩ መስዋእቲ ተጋዳላይ እወ ባረንቱ ኩናት ኣብ ዝተገበረሉ ግዜ በቃ ከምዚ ዝተጋደልቲ ተሰዊዮም ቀላል እያ ከመይ ዓይነት መስዋእቲ በዓል መን እዮም ተሰዊዮም ኣብዚ ከምቲ ኣንተ እዩ ዝገለፅክዎ ክሳብ ስድራ ቤታት ከይተረፈ ፀኒተን ሓደ ክልተ ጥራይ ዘይኮነ 4-5 ዝወለዱ 6 ዝወለዱ ብምልኦም ፀኒቶም ከምዚ ዋጋ ዝተኸፍሎ ሃገር ከመይ ዝኣመሰለ ሃገር ክኸውን እዩ ተኽሊ ተኽልካ እያ ማይኻ ተስትያ እታ ተኽሊ ናይ ሓርነት ናይ ኤርትራ ግን ደም እያ ሴት እያ ብደም ዝተተኽለት ተኽሊ እያ ከመይ ዓይነት ፍረዳ ኢና ክምበልዕ ዝግባአና ከመይ ዓይነት ፍረዳ እዩ ክፈር ዝግብኦ ለሚን ተኽልካ እኳ ማያ ስቲኻ ለሚን ትበረ ትረክብ ኣራንሺ ተኽልካ ማያ ስቲኻ ኣራንሺ ትረክብ ፍትሒ ሓርነት ማዕርነት ዲሞክራሲ ዝበሃላ ኣግራብ ተኽልካ ደም ኣስቲኻ እንታይ ዓይነት ዳኢና ሞ ፍረ ክነስተባቕር ዝግባአና ስለዚ ህዝቢ ኤርትራ እዚ ክፍደእ ኣይነበሮ ክምዚ ዝኣክል መስዋእቲ ምክንያቱ እዚ ተፈዳይ ሕሰም ህዝቢ ኤርትራ ረኺብዎ ዘሎ ቀሊል ኣይኮነን ስለዚ ሙሉእ ህዝቢ ኤርትራ ኣብ ውሽጢ ናብ ደገን ዘለኻ ኣብዚ ናይ 2019 ዓመተ ምህረት ስዋኣት ኢልና ነውዕለሉ ዘለና በዓል እዚ ስዋኣ እዚ ክሳብ ክንደይ ዋጋ ተኸፊሉ ምረቶ ኸ ክሳብ ክንደይ እዩ ንሕሰቦ እሞ ንድሕሪ ስከምልስ ንበል ከረን እታ ጢልያንን እንግሊዝን ክዋግኡ ከለዉ 6 ወርሒ ዝወሰደሉ ንእንግሊዝ ተጋዳላይ ህዝባዊ ግንባር ሓርነት ኤርትራ ብ3 መዓልቲ ነፃ ኣውፂዋ 8 ሓምለ 10 ሓምለ 6 ሓምለ ኩለን ዚአን ተደማሚረን ከረን ደቂ ምሓርን ካልኦት ንኣሽቲ ቦታታትን ናፃ ዝወፅሉ ግዜ እዩ ክትኣምኖ እውን ኣይ ከምኡ ጌርካ ታሪክ ክትፅሕፉን ዝኣምነካ ሰብ እውን የለን ንእንግሊዝ 6 ወርሒ ዝወሰደሉስ ብ3 መዓልቲ ናቕፋ ተኸቢቡ 6 ወርሒ ሙሉእ ካብ ናሮ መፅኡ ናቕፋ ኢለን ተበጊሰን ንክሓልፋ ተባሂሉ ተደሪፉ ሳብ ክንደይ መስዋእቲ ተኸፊሉ ሓፂን ምስ ሓፂን ተራፂሙ ተጋዳላይ ምስ ታንኪ ተራፂሙ ምስ 120 ምስ ቢብኤም ተናፂሩ ህዝቢ ኤርትራ ሳብ ክንደይ እዩ ትምረቱ ክትሪኦ ከለካት መስዋእቲ ሞት ብዙሕ ዓይነቱ 1977 ዓመተ ምህረት ባፅዕ ክትክበብ ኮላ ተጋዳላይ ኣብ ሳሊና ኮይኑ ክዋጋእ ከሎ ኣብቲ ጨው ከም ድፋዕ ኮይኑ ክዋጋእ ከሎ እንዳምንክኤል በፂሕ እዩ ካብ እንዳምንክኤል ሓሊፉ እውን
ኣብቲ ናይ ስጋለት ቀጣን ዘሎ ብሎኮ በፂሑ ክዋጋእ ከሎ ኣብ ጨው ኣትዩ ኣብ ረግረግ ናይ ጨው ካብዚ ከዓ ብከቢድ ብረትን ብረሽራሽን ተፀፊዑን ተሃሪሙን ክዝለቕ ከሎ ክሳብ ክንደይ መሪር ዝኾነ ጉዕዞ ኢና ሓሊፍና። ስለዚ እቲ ጅግንነት ኤርትራውያን ምናልባት ከም ኣብነት ኢልና ናይ ሳሊና 1977 ኣምፅኦ ኣለኹ እምበር መዐቀኒ የብሉን። ጅግንነት ኤርትራውያን ኣብ ውሽጢ 30 ዓመታት ዝነበረ ብረታዊ ቃልሲ ህዝቢ ኤርትራ ዋ ብዝኾነ ይኹን መቸም ብዝኾነ ይኹን መፅሓፍ ተፃሒፉ ዝውዳእ ኣይኮነን። ወረቐት ናይ ኣኽለን እዩ፣ ቀለም ናይ ኣኽለን እዩ። ብዘይ ምግናን ይኸውን ዝብል ዘለኹ ኤርትራዊ ስለ ዝኾንኩ ኣይኮንኩን። ግን እዚ ካብ 1961 ክሳብ 91 ን30 ዓመት ዝተኸያደ ረመፃዊ ዝኾነ ምረታዊ ቃልሲ ኣብዚ ተፃሒፉ ዘሎ ታሪክ ናይ ኤርትራውያን ብዝኾነ ይኹን መግለፂ ክትረኽበሉ ትኽእል ኒኻ። ስለዚ ኣብ ንስ ወከፍ ግንባራት ዝተፈፀመ ጅግንነትን ዝተኸፈለ መስዋእትን ብዝኾነ ይኹን መዐቀኒ ዋጋ የብሉን። ስለዚ ንሕና ሕቡናት ኢና፣ ኣዝዮም ብሉፃት ደቂ ኤርትራ ጀጋኑ ከፊልና ሃገር ናፃ ጌርና ሳላ መስዋእቲ ብርሃን ርኢና ሳላ መስዋእቲ ከዓኒ ካብ መግዛእቲ ኢትዮጵያዊ ጎበጣ ናፃ ወፂና ምናልባት እዚ ሕጂ ኣብ ሃገርና ዘሎ ስርዓት ከመይ ጌርና ነዚ ንኣልዮ ህዝቢ ኤርትራ ከመይ ገይሩ ነዚ ኣልዮ ናይ ግዜ ሕቶ ጥራይ ተዘይኮይኑ ዋጋ ዝተኸፍሎ እዩ። ከፊልና ኢና ከምቲ ዓበይቲ ክዛረቡ ከለዉ ፃዕዳ ፈረንካ ፈረንካ ፃዕዳ ፈረንካ ጫሓቢለ ዝኽፈልኮ ዋጋ ክብሉ ከለዉ ንሕና ከዓ ናይ ብሓቂ ቀያሕትን ፀለምትን ከፊልና ኢና። ደቂ ከበሳን ደቂ መታሕትን ደቂ ኩሎም ብሄራት ብዛዕባ ኣብቲ ነፍሲ ወከፍ ጉዕዞ ኣብ ምጥቃዕን ኣብ ምዝላቕን ዝነበረ መስዋእቲ ናይ ኤርትራውያን ብትኽክል ኤርትራዊ ምዃንካ ዝሕብነካ መመሊሱ ዝኩልዓካ መመሊሱ ትኽዘብለካ መመሊሱ ዘሕብነካ ኤርትራዊ የልካ ኣፍ ልብኻ ነፊሕካ ደረትካ ነፊሕካ ትኸደሉ ተዛሪብካ ተስምዕ ሓሪብካ ከ ተድምዕ እንኳ ኤርትራዊ ኮንኩ ትብለሉ ዘየጣዓስ ዋጋ ኢና ከፊልና። ምናልባት እዚ ሕጂ ዘሎ ጉዳይ ብግምጣሉ ስለ ዝርእናዮ ካብ ዝተጋደለ ዘውደልደለ ስለ ዝኾነ ተመንጢሉ ትባህጊ እኳ እንተሃለወ ከምቲ ውፃ መባልዕቲ እተዋ መናብዕቲ ዝበሃል ሕጂ ከዓ እተዋ መናብዕቲ ዝበሃለሉ ግዜ መፅእ ኣሎ። ናይ ብሓቂ ከምቲ ኣብ ፅሑፋት ቅዱሳት መፅሓፍቲ ዝብሎ ደበሳ እዮም ንህዝቢ ኤርትራ ነዊሕ ኣይኮነን። ህዝቢ ኤርትራ ከም እዮብ ክድበስ እዩ። ደቁ ኣጥፊኡ፣ ንብረቱ ኣጥፊኡ፣ ከብቱ ኣጥፊኡ፣ ሃብቱ ኣጥፊኡ፣ ገዛውቱ ኣጥፊኡ። ህዝቢ ኤርትራ መወዳእታ ግን ደበሳ እዮብ ክድበስ እዩ። እቲ ኣብ መሬት ኤርትራ ዝተቐብረ ኣብ መሬት ኤርትራ ዝፈሰሰ ደም ኣብ ሰማያት ደይቡ ኳሕኩሑ ማዕፆ ሰማያት ከም ዝኸፍት ኣዝየ ርግፀኛ እየ። ስለዚ ደጋጊምና ከም ንብሎ ንህዝቢ ኤርትራ ናይ ብሓቂ ደበሳ እዮም። ከምቲ ኣቐድማ ቢለ ክብሎ ዝፀናሕኩ ህዝቢ ኤርትራ ምናልባት ካብ ገዛ ሓደ ካብ ገዛ ክልተ ካብ ገዛ ሰለስተ ንዛንታ ክኸውን ካብ ገዛ ኣርባዕተ ሓሙሽተ መስዋእቲ ተኸፊሉ ክትብል ከለኻስ እዚ ሎሚ ዘሎ ወይ ድሕሪ ሕጂ ዝመፅእ ዘሎ ዘስ ይኣምን ዶ? ዋዕ ኣቦን ኣደና ኣለዎ ሞ ሓሙሽተ ደቆም ኣለዉ ክልተባሉ ሰለስተ ወዳት ሜዳ ከይዶም ክጋደሉ ሲ ሓሙሽተ እዮም ተሰዊዮም፣ ኣርባዕተ ከይዶም ሲ ኣርባዕተ እዮም ተሰዊዮም። ክትዛረበሉ ከለካ ብጣዕሚ ቀሊል። ስለዚ እቲ ምስሉይ ስርዓት ህግደፍ ሽምዓ ወሊዑ መዓል ሰማእታት ግበሩ እንተበለ ንሱ ንዝኽሪ ናይ ስዋኣት ብኸመይ የብዕሎ ንሕና ከዓ ብኸመይ ነብዕሎ ነናትና ሜላ ኣለና። ኣብ ልብና ተፃሒፉ ዘሎ ሰነዳት ናይ ስዋዓት ኣዝዩ ከቢድ እዩ። ስለዚ እቲ መስዋዕቲ ንሕና ዝኸፈልናዮ ዘየጣዓሰና፣ ምግዳልና ከዓ ዘየጣዓሰና፣ መውጋእትና ዘየጣዓሰና። ስለምንታይ? ዋጋ ስለ ዝኸፈልና። እቲ ባህጊ ክምንጠልኮ ኣለካ የሕምመና።
ምክንያቱ ዋጋ ስለዘከፈልና እቱ ዋጋ ዘይከፈለ አይሕሙሙን እዩ ከምዚ ብናፃ ዝረኸብካዮ ዝራብዕሲ ጨው ነይተሓተሉ ዝበሃል ምክንያቱ ንሕና ዝኸፈልናዮ ዋጋን እዚ ሕጂ ኣብ ስልጣን ተኸሊጡ ዘሎ ስርዓት ህግደፍን ነንበይኒ እዩ ዋጋ ኸፊሉ ህዝቢ ዋጋ ኸፊሉ ኩሉ ብሄራት ዋጋ ኸፊሉ ኣስላማይ ክርስታናይ ደቁ ኸላን ደቂ ሕወሳን ርዝነት ኣለዎ ካብ ሓደ ገዛ ሓሙሽተ ሽዱሽተ እንታይ ማለት እዩ እስኪ ብዚኣ ከምብበልኩም ምናልባት ካብ ገለ ሰነታት ምሳይ ዝሓስክዎ ሓሙሽተ ስዋዓት ደቂ ይሕደጎ ገብረ ስላሴ ሓሙሽተ ስዋዓት ዝተወልዱ ክልተ ኣዋልድን ሰለስተ ኣወዳትን በብዕለትን ቦታ መስዋዕትን ከምብበልኩም እዩ ምናልባት ሓሙሽተ ስዋዓት ደቂ ይሕደጎ ገብረ ስላሴ ምናልባት ቤተሰቦም ኣዝማዶም መቕርቦም ትህሉ ትኾኑ ፅንዓት ይሃቦም ቀዳማይ ተስፋ ይሕደጎ ገብረ ስላሴ ዕለት መስዋእቲ 6/7/978 ቦታ መስዋእቲ በለዛ ካልኣይ ኣርኣያ ይሕደጎ ገብረ ስላሴ ዕለት 1/4/978 ቦታ መስዋእቲ ዓዲ ቀይሕ ሳልሳይ ኪዳነ ይሕደጎ ገብረ ስላሴ ዕለት መስዋእቲ ዕለት 10/12/979 ቦታ መስዋእቲ ሓሬና ነቕፋ ቁፅሪ 4 ለምለም ይሕደጎ ገብረ ስላሴ ዕለት መስዋእቲ 22/2/1984 ቦታ መስዋእቲ ኣውገት ቁፅሪ 5 ለተኺዳን ይሕደጎ ገብረ ስላሴ ዕለት መስዋእቲ ዕለት 29/4/1984 ቦታ መስዋእቲ ግንባር ሰሜናዊ ምብራቕ ሳሕል ሓሙሽተ ደቂ ሓደ ሰብኣይ ደቂ ይሕደጎ ገብረ ስላሴ ሓንቲ ካልእ ስድራ ቤት ሓሙሽተ ስዋዓት ዝኸፈለት ከዓ ደቂ ኣቶ ተስፋይ ገብረ ኢየሱስ ቁፅሪ 1 ወረደ ተስፋይ ገብረ ኢየሱስ መስዋእቲ ግዜ መስዋእቲ 1977 ቦታ መስዋእቲ ዓዲ ቀይሕ ካልኣይ ኣማኑኤል ተስፋይ ገብረ ኢየሱስ ዕለት መስዋእቲ 1977 ቦታ መስዋእቲ ሰገነይቲ ሳልሳይ እስጢፋኖስ ተስፋይ ገብረ ኢየሱስ ዕለት መስዋእቲ 1979 ቦታ መስዋእቲ ደንደን ራብዓይ ስዉእ ዮናስ ተስፋይ ገብረ ኢየሱስ ዕለት መስዋእቲ 1984 ቦታ ቃሩራ ቁፅሪ 5 ኤልሳ ተስፋይ ገብረ ኢየሱስ ግዜ መስዋእቲ 1985 ቦታ መስዋእቲ ደቕሰብ እዚ እንታይ ይበሃል እዚ ናይ ሓደ ስድራ ቤት ዕንወት እዩ ሓደ ሰብ ክመውት ከሎ ክልተ ሰባት ክመቱ ከለዉ ካብ ሓደ ገዛ እውን ኣዝዩ ከቢድ ሓዘን እዩ ሓሙሽቲኦም ወፊሮም ካብ ክልቲኡ ስድራ ቤት መላስ ኣውያት ዘይብሎም ታሪክ ዝነግር ዘይብሎም ተሰዊኦም ምዞም ኣቦን ኣደን ከዓ ሓሙሽተ ደቅኹም ተሰዊኦም ተባሂሉ ኣብቲ ምንጋር ስዋዓት ክንበበሎም ከሎስ ክሳብ ክንደይ እዩ ክስምዖም ኣብ ውሽጦም ወሊዶም ኣዕብዮም ኣምሂሮም ከመይ እዩ ክስምዖም ክሳብ ክንደይ ክንኸውን ምረት ናይተሓዘን ክሳብ ክንደይ ኢልና ክነስተማቕሮ ዕምቆቱ ናይተሓዘን ዝኾነ ይኹን መለክዒ ክዕቀን ዝኽእል ኣይኮነን ስለዚ መስዋእቲ ኣብ ህዝባዊ ግንባር መስዋእቲ ኣብ ተጋድሎ ሓርነት ኤርትራ መስዋእቲ ብዓብዩ ኣብ ህዝቢ ኤርትራ ባህሊ እዩ ኣብ ዝተፈላለየ ቦታታት ኣብ ዝተፈላለየ እዋናት ኣብቲ ግንባራት ከምዚ ዓንተ ዝጠቐስክዎ ግንባር ሳሊና ግንባር ባፅዕ ዘይኮነ ኣብ ኣፍ ደገ ናይ ባፅዕ ኣብቲ ብሎኮ ናይ ስጋለት ቀጣን ጥራይ ዘይኮነ ኣብ ጨው ጥራይ ዘይኮነ ኣብ እምባታት ኣብ ዝተፈላለየ ኣኻውሕን ስንጭሮታትን ዝተኸየደ ቃልስን ኣብኡ ዝተኽብረ መስዋእትን ቀሊል ኣይኮነን ኣብ ከተማታት ዝተሰውኡ ፊዳይን ስለ ናፅነት ስለ ክብረት ሃገር ኢሎም ዋጋ ዝኸፈሉ ስዋዓት ኣዝዮም ሓያላት እዮም ምናልባት በቢግዜኡ ክጥቀስ ክእል ኸውን ብዙሓት ፀሓፍቲ ብዙሓት ክኢላታት ነዚ ጉዳይ እዚ ዝፈልጡን ዝነበርዎን ስለ ዝኾነ ግዜ ተረኺቡ ብዛዕባ እዚ ክገልፁን ብዛዕባ እዚ ክፅሕፉን ኣዝዩ ኣገዳሲ እዩ ነቲ ወለዶ ንሕና እዚና ክንነግር ዝግባአልና ሓያላት ኣቦታት ነሮም ኹም ሓያላት ኣያታት ነሮም ኹም ኣዝዮም ክምህ ዘይብሉ ጠሚዮም ከለዉ ጠሚና ዘይብሉ
ፀሚኦም ከለዉ ፀሚና ዘይብሉ 12 ሰዓት ተጓዒዞም ብዘይዕርፍቲ ናብ ኩና ዝኣትዉ ሞሃ ዝዕወቱ እንታይ ምስጢር ዝኹሉ እዚ ዋጋ ከፊ ኢሎም ንቅድሚት ተዘይኮይኑ ንድሕሪ ጠሚቶም ዘይፈልጡ ኣቦታትን ኣያታትን እዮም ነይሮም ወዲቖም ስለዚ ሃገር እዚኣ ከዓ ወዲቖም እቲ ኩሉ ክንጠቕሶ ፀናሕና ሕጂ እቲ ኩናት ምናልባት ኣብ ገለገለ እዋናት ብሳንጃ ምክንያቱ እቲ ውድብ ዝኣመነሉ ጉዳይ እንታይ እዩ ንፀላኢ ብብረቱ ብጥይቱ ተባሂሉ ንፀላኢ ከዓ ብረቱ መንዚዕካ ጥያየቱ መንዚዕካ በቲ ብረቱ ጌርካ ምህራም እዚ ኣብ ታሪክ ፈተውቱ ጥራይ ዘይኮኑ ፀላእት እውን ዝፈልጡ እዮም ሓደ ካብቲ መንግስቱ ሃይለማርያም ኣብቲ ናይ መወዳእታ ውጥቀቱ ንኩሎም ኣዘዝቱ ናይ ጀነራላት ኣኪቡ ዝበሎ እዩ እቲ ቪድዮ እንድሕሪኢኹም ኮንኩም ንሕና መጀመርያ ኣብየት ክነላዓል ከለና ወንበዴ ኣዝዩ ውሑድ ቁፅሪ ነይርዎ ድሓር እቲ ወንበዴ ሓይሊ ካብ ግዜ ናብ ግዜ ብሓይሊ ካብ ሓይሊ ናብ ቦጠሎኒ ካብ ቦጠሎኒ ናብ ብርጌድ ካብ ብርጌድ ናብ ክፍሎ ሰራዊት ድሓር እቲ ኩናት ናብ ኮንቨንሽናል ወር ተቐይርሉ መንግስቲ ሃይለማርያም ባዕሉ ዝመስከሮ ጉዳይ እዩ ኣብቲ ቪድዮ ኣሎ እዚ ኩሉ እዚ ጉዕዞ ንወንበዴታት መን እዩ ኣዕጢቕዎም ዕጥቂ ንገሩኒ ኢልዎም ነቶም ጀነራላት ንሕና ኢሎም ስለዚ ንውድብ ህዝባዊ ግንባር ንተጋዳላይ ዕጥቂ ዘዕጠቆ ደርጊ እዩ ተጋዳላይ ተዋጊኡ ብመስዋእቱ ብረት መንዚዑ ታንኪ መንዚዑ እታ ሰማይ ሰማይ ትኸይድ ነፋሪት እንተዘይኮይና እቲ ኣሎ ዝበሃል ኣፅዋራት 122 130 ቢኤም ቦሎስቲክ ሚሳይል ናይ 40 ጓራሽ ከይተረፈ ወኒንዎ ዋጋ ከፊሉሉ ግን ነዚ ተሰዊ እዩ ዋጋ ከፊሉ ኣምፅዎ መወዳእታ ከዓ እቲ ኩሉ ድሙር ካብ 1961 ተደሚሩ ዝመፀ ኩናትን ውግኣትን እቲ ኩሉ ዝተኸፈለ መስዋእቲ ኣብ መወዳእታ ኣብ 1991 ዓብዪ ብርሃን ኮይኑ ንሃገርና ናፃ ገይርዋ ነቲ ፀልማት ቀንጢጥዎ ብዛዕባ እዚ ሕጂ ተፈጢሩ ዘሎ ፀልማት ካልእ ኣጀንዳ እዩ እቲ ኩሉ ዝነበረ ጉዕዞ ከምቲ ዓንተ ክገልፆ ፅናሕኩ ኣብ ምድፋእን ኣብ ምዝላቕን ዝነበረ ጉዳይ ግን ቀሊል ኣይኮነን ከምቲ ዝዝክርዎ ኣብ ዘለኹም ግዳይም ኣብ ዘለኹም ለባማት ኣብ ዘለኹም መምሃራን 1977 ቅድሚ ወተሃደራዊ እስትራቴጂካዊ ምዝላቕ ዝነበረሉ ኣስመራ ተኸቢባስ ድፋዕ እምባድርሆ በተኻ ሰይድሺ በዝኻ ዓዲያቆብ ብደቡብ ካ ብኩሉ ተኸቢባ ኣስመራ ፅባሕ ዘድሕሪ ፅባሕ ናፃ ትውፃእ ክበሃል ከሎ ካልእ ውዲታት ስለ ዝነበረ ወተሃደራዊ እስትራቴጂካዊ ምዝላቕ ስዒቡ እዚ ደቂስና ክበለና እቲ ዘይደቀሰ ሸይጣን ባዕሉ ብዝሓንፀፆ መንገዲ ፅፍኣት ናይ ህዝቢ ኤርትራ ካሪክሎም ገይሩ ስለዝሓንፀፆ ጥራይ እዩ ዝኩሉ ዝበፅሒ ዘሎ ግን ቲ ኩናት ክሳብ ክንደይ መሪ ነይሩ ዓዲ ኣቆብ ዝነበርኩም ኣብ ዘለኹም ወይ ብታሪክ ትፈልጦም ዘለኹም ታንክታት ነቲ ድፋዕ ረጊፆኖ ክሳብ ዝሓልፎ ኣብኡቶ ረጊፁ ተጋዳላይ ኣብቲ ኸናለ ናይ ዓዲ ኣቆብ ኣብቲ ኸናለ ናይ እምባድርሆ ክሳብ መወዳእታ ተዋጊኦም ትን ታንክታት ኣብቲ ድፋዕ ደይበን ሰንሰለተን ብሰንሰለት ናይ ታንክ ተረጊፆም ኣቦታትኩምን ኣያታትኩምን ዘለኣለመ ዝኽብን ስዋዕትና ደበሳ እየብከዓና ህዝቢ ኤርትራ ከምዚ ደኣ መሰለ ዋጋ ዝኸፈለ ህዝቢ ደኣ እዚ ዶሞ ተፈድየ ኣይፋል ካልእ እባ ይግባእ ነይሩ ዋጋ ስለ ዝኸፈለ ሓሙሽተ ስዋዕት ደቂ ሕደጎ ገብረ ስላሴ ሓሙሽተ ስዋዕት ከዓ ደቂ ተስፋይ ገብረ ኢየሱስ ካልኦት ኣብዚ ዘይፀብፀብናዮም 3-4-5 ስዋዕት ዝኸፈሉ ደቂ ኩለን ብሄራትን ደቂ ክልቲዩ ሃይማኖታትን ቁፅሪ የብሎም ስለዚ ሽምዓ ኣብ ጎልጎል ወይ ሽምዓ ኣብ ፅርግያ ዘይኮነ ጥዋፍ ኣብ ልብና ኣሎ ስዋዕትና ናይ ብሓቂ እቶም ንዘለኣለም ክነኽብሮም ዝግባኣልና ንሳቶም ከም ሽምዓ መኺኾም ንዓና ብርሃን ዝብልዑልና ኣዝዮም ናይ ብሩህ መፃኢ ትስፍዋት እዮም ከምቲ ዓንቲ ዝበልኩ ከዓ እንታይ እዩ ነፍሲ ወከፍ ስውእ ክስዋእ ከሎ ዓወትና ሓፋሽ ኢሉ ኣብታ ናይ መወዳእታ ትንፋሱ ክትሓልፍ ከላ ንሓንቲ ሰከንዲ ብዛዕባ ዓወት ናይ ህዝቢ ኤርትራ ተጠራጢሩ ኣይፈልጥን እናተጠራጠረ እናተጣዓሰ ዝተሰውአ ሰብ የለን ምክንያቱ ኩሉ ብፍሽክታ እዩ ተቐቢልዎ እቲ ምእንቲ ሓርነት ዝቃልሲ ነበረ ንቓልሲ ብፍሽክታ ተቐቢልዎ ብስሓቅ ተቐቢልዎ ንሞት ከዓ ብፍሽክታ ተቐቢልዎ ነቲ ከቢድ ሞት እዚ ቀሊል ኣይኮነን ስለዚ ህዝቢ ኤርትራ ስለ ክብረቱ ስለ ናፅነቱ ስለ ሓድነቱ ስለ ልዕላውነት መሬቱ ስለ ባሕሩ 65,000
من اسي كفيلو غنا غليم عالم زيت عمو غنا غليان دناغل ابزي برتاو قال تسلفن دك 10 4 10 5 تسلفن دك 10 8 دك 10 9 دك 10 عمت تسويين تسويين كندي في توراري تسويو زياتن بحق نصحاتيو زياتن بحق دناغليان دمنا زياتن كا نتحج زلو دمنيا نا صلاي كوغد فو ايكلني السماء زعرقه دم زناب كوين حساب دملس نظام كفاءات وحش كوين حساب دوسدم غزي نو وحي كونن اخيليو حجي ناي ماي زناب اي كونن كنصبه ناي دم زنابينا كاب سماء كنصبه زصرارق زحصب كم وحش كوينو نتقول غبنيا جفافي طوز غيد حاده كنت تكزز خون ناي دم وحش كمسي ازي ناي بحقي نهزبي ارترا زنصه نتخلو قبنينيا زوسد نتخالكا أو عاد زوتو أو عاد زوتكل نتي ننوح عمتات نعسرا سلاسة أربع عمتات تقفي إزنا غير هزبنا عاد زملس حادي نصف دم كبسسي سلازي هزبي أرترا بمغنيات عسرا سنة توعلو زلغا بعل أزيو كابزو خلو بعلات نورو زلنا اتز خبرن اتز عابين بعالي عسرا سنة نزل عالم كذكرو عسرا سنة قبل بقى حاول تختقبر له قبل إذا حاول ناي نفس وقف سو حاول تختكر زق بعكايو نالبات إذا سرعة زي كدع أزيو مدنا جري أزي حساوي أزيو قبلني ياد خون سرعة سلز خونة نسواتكم وجرو كبخيل من بسواتكم وجرو حامم من أكلني خليني أتوكم تقول زين ولا حادي أبسلطان استخوية مرحي إرتاو دم دحر زي بلو دمنا إرتراوين كفاسس كله سمعو يكلني كم حادي إرتراوي من حسبو حادي سبع بعراق ميتو حادي سبع فلسطين ميتو وحادي سبع بهند ميتو إلا هنسمع كلنا سب سلزي خوري سمعنا سبات مسيحون وحج وسيدوهم كبال كله من قد كات مريت سبات سلزي خورنا سمعنا حادي إرتراوي ميتو كبال كله إرتراوين سلزي خورنا إزي لبنا يقاماتل إسياس جن زموت أنت متى زت أف أنت أف إرتراوي ناتو حزب سلزي كونه ودو ودحو ودحتنو ودمو ودو ودو قالوا سلزي كونه إفقاتنا حزب إرتران موتنا حزب إرتران نيسياس عوتنبر ودقطع كونه سلزي كلاتنا إرتراويان عبد الجن أوشت إن النبر ذحر قرب جزية حبيرنا أفتان فتوى هاجرنا زخر سوات بحنساب كنقبرن شمعنا سوات بحنساب كنولعن بحنساب كوفيلنا بزعوا سواتنا كنذكرن نبرين نبرغ نبلن نوي حيكونن سلازي اما دمدمتا ازخ قلصص انحكو بزعوانا سوات سبسيفكا سحيفكا تزاريفكا زودة ايكونن بعبي قنتايو سواتنا نزال عالم يذكرو زخري زال عالم او زخري نسواتنا ده بس أيوب كان هزبير ترى بس قد دايزي أبزي لو معلتي ناي عسرة سنة كلتشعين عسر شعاتن زلنا كم قال لنا معلتي ميديا أبزي اتخرب زقبو أغريبنا نعمتا أبتان فتو هاقرنا أبتان مجوت هاقرنا بملو هزبير ترى بزي مفللاي معلتي عسرة سنة نخنا بعل أبوه يبقى عنا يغني اللي